ኣቤት፣ ኣቤት፣ መን? ንሕና ኢና። ንሕና ኢና ዘና ክፈት። እንታይ ደኣ ፍሬንዳት ብጓሓቱ ተኣኻኺብኩም ተከሲትኩም? ብሰላም? Good morning, Your Majesty። ከመይ ሓድርካ ሃጼ ኢዛና ማለት። ግርም። ግን መልእኽቲ ኣለኒ ካብ እንግሊዝኛ። ግርም። ፕሊስ እንዶ ያ በይዛኻ ኣጎሳቑልካኒ፣ የምንታይ ኸኣ የውዒለ ግደፈኒ እንዶ ኢላትካ። ኣበይ ደኣ ተራኺብኩም ወደይ? መናብርቲ እንዶ፣ ኣነን እንግሊዝኛ መናብርቲ እንዶ። ክገርመካሲ ኣብ ከብዲ ማዙካ እናሃለኹ ABCD ሸምዲደ ዝወጻእኩ ሰብ እየ። ብሩኻተይ፣ ነዚ ዘምጸና ወደዳት። ከምኣ ትሕሽ። መን ኣሎ ገዛ? ኣነን ኢዛናን፣ ኣነን ንጉስ ኢዛናን ማለተይ ኣነን ባዕለይን ማለት። ወዴ፣ ኣብቲ ጎረቤትና ዘላ ወይዘሮ ታሪኽ ትበሃል ሰበይትስ ብጽኑዕ ሓሚማ። ሓገዝ መሳሊ ኢና ንተኣኻኽብ ዘለና። ታሪኽ፣ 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 ታሪኽ። ሚስስ ሂስትሪ! እወይ! እንታይ ደኣ ረኺብዋ ወደይ? ሓሚማ ድያ ነይራ? ኣታ? ተጸሊእዋ እኮ ኢና ንብለካ ዘለና። ኣሃ፣ ከምኡ ድዩ? እሞ በቃ እሺ፣ ክነግረልኩም። ይምጽእ እሞ ክነግረልኩም። በል ከይትርስዕ፣ ከይትርስዕ። ኣይርስዕን። ቅድሚ ግን፣ ያው የተስተዋሐድዎ፣ የተስተዋሐድዎ፣ ዝወሓድ ከዓ ኣይኮነን። ንኽንደይ ኣዋርሕ ኣብ ጁባይ ከም ዝጸንሐት ኣይትፈልጡ። ቅርሲ እያ እዚኣ። ንወይዘሮ ታሪክ ስለ ዝኾነ እየ ኣውፅኤ ቅርሲ ዝህበኩም ዘለኹ እምበር ቅርሺ ኢልኩም ከይትሓስብዎ። ያው እዚኣ ሓዙልና። እዚኣ ካብ ውሽጣውን ውልቃውን በጀት እያ። ኣይ፣ ኢዚ ሓወያ። ካብ ውልቃውን ውሽጣውን በጀት ክንድዚ ተተረኺቡ፣ ካብ ደጋውን፣ ያው፣ ወጻእን ከዓ ካሊእ ስለ ንጽበ ከይትርስዕ ኢኻ። ተስፋ ንገብር። በል መጺኦም ነይሮም በለልና እሞ። ዝተዋሃብካዮ ከዓ ባዕልኻ ኣምጸልና። ቤላ፣ ቤላ። ክነግሮም እየ። በቃ፣ ከይትርስዕ ኢኻ። ቻዋት። ከመይ ጸኒሑ ማማ? ከመይ ሓዲረን ቤተይ ሕደጋ? መስገን፣ ደሕና ኹም ዲኹም? እዛ ላዕላይ ጎረቤትና ብጽኑዕ ሓሚማሲ ገንዘብ ነተኣኻኽበላ ኣለና። ንስኻ እውን ዲኻ ንማንም ዓዃይ ገንዘብ ትእክብ ዘለኻ? እንታይ ኣለዎ እቲ ማማ ብጽኑዕ እኮ እያ ሓሚማ ዘላ። እንታይ ጸገም ኣለዎ ተሓገዝናያ? እዎ፣ እዛ ዓቕምኽን ግዳይ ሓግዛና ቤተይ ሕደጋ። ኣይሓስባን፣ ኣነ ድየ ሕሚመያ። ዋ፣ ኣረ ይበሃልን? እብለካ ኣለኹ። መደልያ ናብ ማጨለታ ትኸይድ። ዋ፣ ማማ። ከም ሰብ እኳ ንሰብ ከመዓልኩም ኣይትብል። በቃ ግደፍዮ። ናትኪ ከመይ ሓዲርኪ ከዓ ስገዱሉ እዩ። ከመይ ሓዲርኪ? ወይ ኣነ ጓል ደጃት ኣነ። ዘይዘርእዎ ይበቁል ዶ በሉ? ገዛ ገዛ ትልምን ኣለኻ። ይህ። ክቡራትን ክቡራንን፣ ዝሃብኩምና ዕማም 99.9% ተግባራዊ ጌርና መጺና ኣለና። ኣይዞ፣ መጺኻና? ከጅምበር። ኣቱም ሰባት፣ ኣታ ፍርቂ ከተማ ኮሊልናስ ቁስሊ ዘይትሕክም ገንዘብ ንረክብ? ሰብ ሎሚ ከፊኡ ዘሎ በጃኻ። ኣይ፣ እዚ እንታይ ክሒዝካልና መጺኻ? ያ ጀማዓ ናተይ እውን ሓሶት ጸብጻብ እያ። ማለት? ፋዙካስ ቅርሺ ሃበኒ ይብሎ ኣለኹስ፣ ኣቕሓ ገዚኦ እየ፣ በቃ እቲ ኣቕሓ ቅርሺ ሒዙኒ እዩ ገለ ገለ ኢሉ የፋነወኒ። ማዙካ ግን ብዓብይኡ እግዚኣብሄር ይምሓራ ኢላ እዚኣ ፈንድ ገይራትልና ኣላ። ኸይሩ። በቃ ንኺድ እምበር በቃ ኮለል ኮለል ኢልና በቃ እቶም ሰፈር ንንገሮም። እንታይ ደኣ ኢዛና እውን ደውለሉ እሞ ይንገሮም ንሱ። ከምኡ ይሓይሽ። ሃሎ ጎይታ ወዲ ዓበይቲ። ሄሎ። ዝገርም ነገር፣ ዝገርም ነገር እየ ሒዘልካ መፂአ ዘለኹ ሕዚ። ኣንታ ኣብቲ ድለላ ዝለመድካዮ ድዩ ንመርድእ እውን ዝገርም ነገር ትብል ዘለኻ? ኣታ እንታይ ትፈፅም? ትንግርቲ። ሄሎ። ሄሎ። ኣታ እታ ወይዘሮ ታሪኽ ኣዕሪፋስ ንገዛ ንገሮም ኢኻ። ዓሪፈን ዶ ኣዕሪፈን? ዓሪፋ ኣዕሪፋ እንታይ ኣፈላላይ ኣለዎ? በቃ በቃ እሺ ይኹነልካ፣ ክነግረልካ እየ። ኣታ ኮላይ ንዓኻ እኮ እየ ዝነግረካ ዘለኹ፣ ክነግሮም እየ ትብለኒ? ኣታ ኣነ ደኣ እንታይ ይምልከተኒ፣ ገና ቆልዓ እኮ እየ። በልበልማ ኣብ ሓዘን ቆልዓ እያ ዓብያ ዝበሃል የለን። ንስኻ እኮ ትዓቢ ካባይ። ኣይትብለንን። ችር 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 ችር። ስኻ መሓዛ ዩዲት ጉዲት ዝኾንካ ሰብኣይስ ኣነ ክዓብየካ? መሓሪ እስከ በይዛኻ። ቅዱስ ያሬድን ንስኻ ካባይ ትዓቢ። ስኢልካማ ደሓን ንዓኡ ንጽበየካ ኣለና ምጻእ። በላ በላ እሺ። ዕጸዎ። ቅዱስ ዘረባኻ ሰሚዐልካ ሕዚ በል ንኺድ ንማማ ከዓ ንንገራ። ኣረ እቶም ካልኦት እውን ክንነግሮም እያ። ኣንቲ ማማ እዛ ጎረቤትና እኮ ዓሪፋ። መን ጎረቤትና? እታ መሐከሚ ዋፅኣላ ኢልና ክንዛዕበኽናና እምበር። ወይዘሮ ታሪክ። ታሪክ? ጓልነይ፣ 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 ጓልነይ። ዋይ፣ ዋይ፣ ንእስተይ፣ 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 እትሓቂ ድየ፣ እትሓቂ ድየ፣ እትሓቂ ድየ፣ እትሓቂ ድየ? ኣታ! ኣይ፣ ኣይ፣ ኣይ። ኣታ ታሪክ ሞይታ ማለት ደኣ። ታሪክ ናይ ሰፈርና ኩሉ ምስኣ ተቐቢሩ ማለት እኮ እየ እታ። ኣየ ታሪክ ጥዕምቲ፣ ኣየ ታሪክ ዘይረኣየ ሰብ ጥዕምቲ ሰላምታ። ንኹሉ ዓልኩም ሓደርኩም ማለት እኳ ደኣ ትኸይድ። ኣይ፣ ኣይ፣ ኣይ። ዋይ፣ ዋይ፣ ዋይ። ኣታ ብሱርኸ ጸኒዕዋ ድዩ ነይሩ? ኣይ፣ ቀስ ኣቢሉ እዩ ሒዝዋ ነይሩ። ኣሕዝነኒ እንደታ ሕልኩስ፣ ሕልኩስ፣ ሕልኩስ። ኣታ ታሪክ ማለት ከመይ ዝበለት ነይራ ይመስለኩም? ከመይ ዝበለት ለዋህ ጥዕምቲ። ንስኻትኩም ግዳ ወዮ ፈሊጥኩማ ቆልዑ ኮይንኩም የርከብኩምላን እምበር። ኣየ ታሪክ፣ ኣየ ታሪክ፣ ኣየ ታሪክ፣ ኣየ ታሪክ፣ ኣየ ታሪክ፣ ኣየ ታሪክ። ወይ፣ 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 ወይ። በሉ እስቲ ጽንሑኒ፣ መጻኹ። ጽንሑኒ፣ መጻኹ። በሉ እስቲ። ንሓደ ሓደ ነገር ክኾናኹም እዚኤን እሞ መጻኹ፣ ኣነ እውን ክስዕበኩም እየ። ሂድና በሉ መጻኹ፣ መጻኹ በሉ። ኣይ፣ ኣይ፣ ኣይ። ታሪክ፣ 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 ታሪክ። ስምዓንማ፣ ስምዓንማ ስቕ ኢልካ። በላይ፣ ኣታ ሳንዱቕ ናይ ሬሳ እየ ኢለካ። ዋ፣ ኣብዚ ሕዚ ሰዓት ክዳን ኣብ ሳንዱቕ ዘቐመጥ ሰብ እኒሄ? ኣታ ኣብዚ ከባቢና እንድያ እታ ሓንቲ ኸሪባ እኒሄት እያ። እወ፣ ክስታይ እውን ማግበር፣ ገለ እዚ ንዳስ መስርሒ ወንበር ገለ እውን ተረኺብካሲ፣ ድለ ኢኻ ብኡ። ኣንታ ዋላ ካብ ዕቁብ ይኹን። እወ፣ በላይ ዓርከይ፣ እንታይ ድዩ መሲልካ ዝተወሰነ ናይ ሻሂ ተረኸብናላ ኢለ እኮ እየ። ኣታ ቅርሺ ዘለዎ፣ ህይወት ዘለዎ ቅርሺ ጥራሕ ይምጻእ እምበርሲ፣ እንታይ ሕመመካ ስኻ? እይ ትበለታ፣ ሕጅስ ቅርሺ ካብ ሲኦል ተጎቲቱ ካብ ተዝመጸካስ ትሕሰም? ትሕሰም? ግደፈነይ ትበለነታ። ንበይነይ ክትሕጥየኒ እኮ ኢኻ ዲግ ትብል ዘለኻ። እምቧእ፣ ኣታ ወዲ ኣይትፍዘዝ፣ ኣይትፍዘዝ፣ ኣታ በላይ፣ ኤይ፣ ሃላይ። ንቓሕ ኣታ ወዲ። ኣይ ዝብልዎ። መሓረኒ፣ መሓረኒ፣ ጎይታይ፣ ጎይታይ፣ ጎይታይ መዓረይ፣ ጎይታይ መዓረይ። ይቕረ በለለይ፣ መሓረኒ። ሞት መጺኣ፣ ኣብ ጥቓይ በጺሓ። ሞት ተጸጊዓትኒ። ጓል ደጃት ድማ ብቐሊሉ ኢደይ ኣይህብን፣ ኣይህብን። ይቕረ በለለይ፣ ጎይታይ መዓረይ፣ ይቕረ በለለይ፣ ጎይታይ መዓረይ። መልኣከ ሞት ክላ፣ ካብ ቅድመይ ርሓቅ ክላ፣ ክላ፣ ክላ መልኣከ ሞት ካብ ቅድመይ ርሓቅ። ኣታታታ ኣለኹም ዶ ጀምዓ? ኣለኹም ዶ፣ ኣለኹም ዶ፣ ኣለኹም? ኣታ ከመይ ኣለና፣ ከመይ ኣለና፣ ከመይ ኣለና? ኣታ ፋዝኳ እዚ ኩሉ ንግሆ ለሚነዮ ለሽ ኣቢሉኒ ረብሪብንስ፣ ሕዚ ሞይተን እየን ምስ በልክዎስ፣ ንቐብሪ መካየዲ ይኾነኩም ኢሉስ 1000 ቅርሺ ፈንድ ኣይገበረን። ንሕና እውን ከምኡ እዩ ገጢምና እዩ ዝዓርከይ። ማለት? ኣታ ጓል ደጃት እውን ቅርሺ ሂበናና። እ? ማዙካኻ? ኣታ ዕልል እዩ፣ ኣታ ዕልል ድዩ ዝበሃል? ወይኔ ዝበለ። ኣታ ማዙካኻ እንታይ ዳ ኢላ መሲሉ? ኣታ ኤቢሲት ከ እንታይ በለት? ኣነ ደኣ ብህይወት እናሃለወት ናይ ዓቕመይ ለጊሰ እየ። እ? ሕዚ ግን ዝህቦ ነገር የብለይን። ግን ኣብ ፌስቡክ ፕሮፋይለይ ንክልተ መዓልቲ ብላክ ገይረ፣ ሓዘነይ ክገልጸላ እየ። እዚ ወደይ እውን ኣብ RIP ኢልካ ኮሜንት ተገይርካለይ ይኣክል እየ በለትኒ። ኣታ ንሳ ደኣ ዘመናዊት እንድያ። ያ ማዙካ። ሓቃ እያ ኸዓ፣ ብህይወት እናሃለየት ገይራ እያ። ኣታ ንዕናይ እንዶ ዕቁብ ከምሲልኩሞ። ሕዚ እኮ ኣብቲ እንዳ ሓዘን እዩ ዝኽወል። ዋይ ዋይ ናይ ቆልዑ ነገር። ኤኒ ንኽድ ባ። ወይ በስመ ኣብ። ኣታ መንፈስ። መንፈስ ቅዱስ። What is going on? መን እዩ ከረድአና ሕጂ? Jesus Christ። ተረጋግዑ፣ ተረጋግዑ። ወይዘሮ ታሪኽ ኣይሓመመትን ኣይሞተትን። ትርእይዎ? እዚ ክልተና ኮይንና ዝወጠንናዮ ነገር እዩ። ከመይ ኣለኺ ወይዘሮ ታሪኽ? ከመይ ቀኒኻ ያሬደይ? ደሓና ዶ ቀኒኻ? ደሓን እየ፣ እግዚኣብሔር ይመስገን። ይመስገን። ደሓን እየ። ሓደ ነገር እንድየ ክትተሓባበርኒ ደልየ ነይረ። እንታይ ደኣ ወደይ ክተሓባበረካ? ደሓን ዲኻ? ኣይ፣ ደሓና እዩ። ዝኾነ ንእስ ዝበለት መጽናዕቲ ከካይድ ሓሲበ ኣለኹ። እንታይ ዓይነት መጽናዕቲ ደኣ? መራጎዲ፣ ወዮ ንስኺ እውን ኣብ ብዙሕ መጽናዕቲ ስለ ዝተሳተፍክን፣ ያው መጽናዕቲ እውን እንታይ ምዃኑ ስለ ዝርድእክንሲ፣ ንስኺ ኢኺ እዛ ጸቢቕኪ ክትሕግዝኒ ትኽእሊ ኢለ እየ። ዝኽእሎ እንተኾይኑ ጸገም የብሉን። ግን እንታይ እዩ? እንታይ ድዩ መሲልኪ፣ እታ መጽናዕትስ ኣብ ማሕበረሰብና ያው ነንባዕሉ ኣብ ምትሕግጋዝ እንታይ ይመስል እየ ከጽንዕ ደልየ ዘለኹ። ኣንእስ ኣቢለ ኣብ ገዛውትና፣ ኣብቲ ጎረባብትና ማለት እዩ። ሓፈሻዊ ከም ሳምፕል ናይ ማሕበረሰብ መጽናዕቲ እየ ክገብር ሓሲበ ዘለኹ። እንታይ እኒሄ፣ ሰብ ብህይወት ከሎ ኣብ ምሕጋዝ ንሰንፍ ኢና። ብህይወት ከሎ ካብ ምሕካም፣ ካብ ንእሽተይ ንሕግዞ፣ ምስ ሞተ ግን ምናልባት ንተስካር፣ ንዝኽሪ ብዙሕ ክነጥፍእ ንኽእል ኢና። ስለዚ እዚኣስ፣ እቲ ማሕበረሰብና ካብ ጎረባብትና ጀሚሩስ እንታይ ይመስል እየ ከጽንዕ ደልየ ዘለኹ። ጽቡቕ፣ እሞ እንታይ ክሕግዘካ ኣነ? ምስቲ ጎረባብትና ዘለኪ፣ ምስ ኩሉ ዘለኪ ኣፍልጦ እውን ተጠቒመስ፣ ምናልባት ንስኺ ተሓመምኪ ይሓይሽ፣ ሓሚማ ኢልና፣ ነቲ ሰብ ክንሓቶ እሞ፣ ያው እቲ ሰብ እንታይ ይብል? ክሕግዝ ድዩ ወይስ ግዲ ዘይብሉ ድዩ ክኸውን? ኣብዚ ኣንእስ ኣቢለ መጽናዕቲ ክገብር ደልየ። እሞ ኣነ ድየ ክሓምም? ክትሓሚ ዘይኮነስ ከም ዝሓመምኪ እኮ እዩ። ዝሓመምክስ ሓሚማ ኢልና ክንዛረብ እምበር ኣይትሓምን እኮ። ሕማቕ ፋል እውን ኣይኮነን፣ ንጽቡቕ ስለ ዝኾነ መጽናዕቲ ከዓ ይርድአኪ እዩ ኢለ እየ መራጎዲ። እንድዒ እሞ። ዋላ እታ ሕማም ከምዚ ዘይተሰክፍ ኣቕልል ነብላ ዓይነት፣ ደሓር ከዓ ንኹሉ ሰብ፣ መራጎዲ፣ ንመጽናዕቲ ኢልና ከም ዝኾንና ደሓር ደጊምና ከነረድኦ ኢና። ተግባራት ማሕበረሰብ ንምዕዛብ ዝገበርናዮ እዩ። እምበኣር ከም ደጃት ውቤ ጸላኢኽን ፈታዊኽን ክትፈልጢ ከምዚ ጌርኪ። እዚስ ንሕና እኮ ኣይሓሰብናዮ። ኧረ ማዙካየ ናበይ ኢኺ ኸድኪ? ኣብ ዘድሊ ሰዓት ዘይትርከቢ። ንፌስቡክ ዝኾን ታሪክ እኮ ነይሩ ከምዚ። ዋይ፣ ኣይ ማዙካ፣ ማዙካ። ብ200 ዕፅፊ ፎሎወራ ምወሰኸ። ኩልኹም ደሓር ትኸድዋ ቦታ ርእየ መፅየ፣ ብፍላይ ንሕደጋ። ጓል ደጃት ግዳ ቦታ ይፍልጥ እዩ፣ ባዕለይ ይፈልጦ እየ ብሱ። ፕሊዝ ተጫሪትኺ ዘቕመጥክዮ ቦታ ደለኪ እዩ። ርኢኹም? ካብ ኩልኹም ብዙሕ ነገር ኢና ተዓዚብና። ናትኩም ካብ ባዕልኹም ትፈልጥዎ ኢኹም። ናይ ኩሉ ጎረባብትና ገዛውትና እውን ርኢኹም ኢኹም። ካሊእ ይትረፍ ሓዋን ወይዘሮ ታሪክ ኣሎ፣ ብዙሕ ይቀራረቡ። እሺ። ከይድና ወይዘሮ ታሪክ ሓሚማ መሐከሚ ነዋፅእ ኣለና እሞ ሃበና ኢልና። እሺ። ብክንደይ 1000 ሂብና። 1000 ቅርሺ መሊኡ። እሺ። ብዙሕ ኣይኣከብናን እሞ ውሒድና ኢልናዮ ከይድና። መሊኡ። ይውስኸና ዶ ኾን ኢልና። እሺ። ስማዕ ኣታ ወዲ ኢሉኒ። እዛ ሰብ እዚኣ እንተመይታ ናይ ቀብርን ተዛመድትን ወፃኢታትን ኣባይ እዮም ክወድቁ። ስለዚ ገንዘብ ክቁጥብ ኣለኒ ኢሉኒ። እዋ። ኣታ እንታይ ዓይነት ተኣምረኛ ሰብኣይ እዩ እዚ? እሺ። ዝገርመኩም ደሓር ከዓ ሜታ ኢልናዮ ከይድና። እሺ። ናብ ተስካር እዩ ቆፂሩኒ። ሓቁ። ስፔሻል ዝኾነ ሰብ እዩ እዚ። በሊ ወይዘሮ ታሪክ፣ ታው ተመለስክስ ሕዝቲ ቅርሺ ሃብና እቲ ቅርሺ። ወይለኪ ጓል ጨርቆስ ጸላኢ ይቦቆስ። ቅርሺ ደኣ ንዝሃብክዮ ጠይቂ። ሃባታ ንስኺ፣ ሃባታ ቅርሺ። ምፀዩ። ዝተሸጠ ኣቕሓ እኮ ይምለሰን። በል፣ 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 ቅርሲ ዲኻ ክትወስድ? መልስ፣ ሓድጊ እኮ እየ ኣዚዘ፣ ዋ፣ ኣዚዘ እንደ ነይረ ሳንዱቕ ዓዲገሉ እንደ ሞይታ ኢሎም፣ ንሳንዱቕ ዓዲገዮ። ኣታ ሕልኩስ፣ ስቕ ኢልካ ምፀይ፣ እንትን ቅርሺ ነገር ከይተምፅእ ኢልካ ኣለኹ። ምፀይ። ንኻልእ ይሓርፍሉ እየ። ቅርስና መልስ፣ ቅርሲ። መልስ ስቕ ኢልካ። መልስ፣ መልስ። ዋ፣ ሓድጊ እኮ፣ ዋ።